ነፍሰይ ንእግዚኣብሔር ባርኺ፣ ነፍሰይ ንእግዚኣብሔር ባርኺ፣ ኣብ ውሽጢ ዘሎ ኩሉ ንቅዱስ ስሙ ይባርኽ ይብል። ኣምላኽ ይመስገን። ንእግዚኣብሔር ኣምላኽና ክንባርኾ ኢና። ንሱ ዓቢ ኣምላኽ ስለ ዝኾነ፣ ንሱ ስልጡን ኣምላኽ ስለ ዝኾነ፣ ንሱ ኤልሻዳይ ስለ ዝኾነ። ኣብ ቃል ኣምላኽ ከምዚ ዝብል ኣሎ። ሓደ ናይ ኣምላኽ ሰብስ በገና ያምፁለይ ኢሉ። ኣምላኽ ይመስገን። ኣብ ምስጋና ዓወት ኣሎ። ኣብ ምስጋና ምስ ህልውና ኣምላኽ ምርኻብ ኣሎ። ኣብ ምስጋና ዝኽፈት ነገር ኣሎ። ሰማያት ይክፈት፣ ድምፂ ኣምላኽ ንሰምዕ። ነዚ ጎይታ እዚ ክንባርኾ ኢና። ኣምላኽ ይመስገን። ንሱ ዓቢ ኣምላኽ ስለ ዝኾነ፣ ንሱ ስልጡን ኣምላኽ ስለ ዝኾነ፣ ንሱ ኤልሻዳይ ስለ ዝኾነ፣ ንሱ ኣዶናይ ስለ ዝኾነ፣ ብክእለትና ኣብዚ ኣይመጻናን፣ ኣብዚ እውን ደው ኣይበልናን። ንሱ ስለ ዝረድኣና ጥራሕ እዩ። ምሕረቱ ስለ ዝበዝሓልና ጥራሕ እዩ። ኣብዛ መዓልቲ እዚኣ ክንደይ ሰብ ንድሕሪት ተመሊሱ ኣሎ፣ ክንደይ ሰብ ድማ ተንሲኡ ኣሎ። ስለዚ ካብቶም ዝተንስኡ ዝገበረና ኣምላኽ ንሱ ስለ ዝኾነ እዩ። ኣይ ብሓይልናን ኣይ ብክእለትናን፣ ምሕረቱ ስለ ዝበዝሓልና እዩ። ሃለውኡን ጉስነቱን ኣብ ልዕሌና ዓቢ ስለ ዝኾነ እዩ። ሎሚ ዕድል ስለ ዝሃበና እዩ። ስለዚ እዚ ዕድል እዚ ክንባርኾ ኢና። ስለዚ ምሕረት እዚ ክንባርኾ ኢና። ስለዚ ዓወት እዚ ክንባርኾ ኢና። እግዚኣብሔር ዓቢ ኢኻ ንበሎ። ኣምላኽ ይመስገን። ዓቢ ኣምላኽ ስለ ዝኾነ፣ ስልጡን ኣምላኽ ስለ ዝኾነ፣ ተባረኽ ክንብሎ ኢና። ልዕል በል እግዚኣብሔር። ንኣና ዝተገብረልና ኣዝዩ ዓቢ እዩ። ንኣና ዝተገብረልና ብሉጽ ነገር እዩ። በኢየሱስ ክርስቶስ ስም ኣቦ ንባርኸካ ኣለና። ኣዚና ነዕብየካ ኣለና እግዚኣብሔር፣ ዓቢ ኣምላኽ ስለ ዝኾንካ። ነፍስና ሎሚ ትባርኸካ ኣላ። ነፍስና ሎሚ ተዕብየካ ኣላ። እግዚኣብሔር ተባረኽ። ልዕል በል እግዚኣብሔር፣ ተመስገን። ሰማያትና ኣባኻ ክፉት ስለ ዝኾነ ተመስገን። ኣየራትና ኣብ ቅድሜኻ ክፉት ስለ ዝኾነ ተመስገን። ድምፅና ኣባኻ ስም ስለ ድስማዕ ተመስገን። ምስጋናና ስለ ትወስድ ሎሚ ተመስገን። እግዚኣብሔር ነመስግነካ ኣለና፣ ንባርኸካ ኣለና። እግዚኣብሔር ተመስገን። ኣብ ቃል ኣምላኽሲ ሓደ ቃል ኣሎ። ኣምላኽ ይመስገን። ምዕራፍ 26 ይስሐቅ ነገራቱ ክኩዕት፣ እቲ ናይ ኣቦታቱ ነገር ክኩዕት፣ ነቲ ዔላ ነቲ ምንጪ ክረክብ ኢሉ ምስ ኩዓተስ ክልተ ግዜ ተደፊኑ፣ ኣብ ሳልሳይ ግና ተዓዊቱ። እቲ ናይ ዓወቱ ምንጪ ድማ ንእግዚኣብሔር ክብሪ ክወሃቦ ንርኢ። ብነገስታት ኮነ ብኩሉ ነገር ኣይተሃለለን፣ ስሪኡ ኣይተማጎተን። ግና ሓደ ነገር እዩ ገይሩ፣ ሕልፍ ኢሉ እዩ ዝኩዕት ነይሩ። ሕልፍ ኢሉ እዩ እቲ ናይ ኣቦታቱ ነገር ኣብ ቅድሚ እቲ ልዑል ኣምላኽ ዘቕርብ ዝነበረ። ኣምላኽ ይመስገን። ሎሚ ሕልፍ ኢልና ንእግዚኣብሔር ክንባርኾ ኢና። ካብ ልዕሊ ነገራትና፣ ካብ ኩነታትና ወፂና፣ ካብቲ ዝቐነየናዮ ሰሙናት ወፂና፣ ሎሚ እውን ነቲ ምንጭና ዝኾነ ክርስቶስ ክንባርኾ ኢና። ነቲ ምንጭና ዝኾነ ኢየሱስ ልዕል ክነብሎ ኢና። ነቲ ምንጭና ዝኾነ እግዚኣብሔር ኣቦ ክንባርኾ ኢና። ኣምላኽ ይመስገን። ንሱ ዓቢ ኣምላኽ ስለ ዝኾነ፣ ንሱ ኣባና ስለ ዘይሕለል፣ ንሱ ኣባና ስለ ዘይደክም ተባረኽ ክንብሎ ኢና። ኣምላኽ ይመስገን። ዓቢ ኢኻ እግዚኣብሔር። ኣዚና ንባርኸካ ኣለና። ኣዚና ነመስግነካ ኣለና። ዓቢ ኣምላኽ፣ ምንጭና ዝኾንካ የሱስ፣ ምንጭና ዝኾንካ የሱስ፣ ተባረኽ። ልዕል በል እግዚኣብሔር፣ ልዕል በል ኤልሻዳይ፣ ከፍ በል ብነገር ኩሉ፣ ልዕል በል እግዚኣብሔር ኣቦ መንፈስ ቅዱስ። ተመስገን፣ ተመስገን ኢና ንብለካ እግዚኣብሔር። ንኣኻ ዘለና ንሕና ምስጋና እዩ። ንኣኻ ዘለና ኣምልኾ እዩ። ንኣኻ ዘለና ስግደት እዩ። ተመስገን ንብለካ ኣለና። ተባረኽ ኢና ንብለካ እግዚኣብሔር። ልዕል በል ኢና እግዚኣብሔር ንብለካ። ገጽ ሰብ ርኢና ኣብ ቅድሜኻ ደው ኣይንብልን ኢና። ነገራት ርኢና ኣብ ቅድሜኻ ደው ኣይንብልን ኢና። ምሕረትካን ጸጋኻን ግና እግዚኣብሔር ኣብ ቅድሚ ኩሉ ደው ዘብለና ንሱ ስለ ዝኾነ ኣዚና ነመስግነካ ኣለና። ኣዚና ንባርኸካ ኣለና። ዓቢ ኣምላኽ ተመስገን። ተመስገን እግዚኣብሔር፣ ተባረኽ። ልዕል በል ኤልሻዳይ፣ ነመስግነካ ኣለና። ሎሚ ነፍስና ንኣኻ ትባርኸካ ኣላ። ሎሚ ነፍስና ንኣኻ ትዕብየካ ኣላ። ሎሚ ነፍስና ንኣኻ እግዚኣብሔር ኣቦ ልዕል ተብለካ ኣላ። ተባረኽ ንብለካ ኣለና። ዓቢ ኣምላኽ ስለ ዝኾንካ፣ ስልጡን ኣምላኽ ስለ ዝኾንካ ተመስገን። ኤልሻዳይ ኣምላኽ ተመስገን። ሎሚ በገናና ብምስጋና፣ ሎሚ በገናና ብእልልታ ክነልዕል እግዚኣብሔር ዕድል ስለ ዝሃብካና፣ ኣብ ቅድሜኻ ክንስውእ፣ ኣብ ቅድሜኻ እግዚኣብሔር ክብሪ ክንህበካ ስለ ዝረዳእካና ነመስግነካ ኣለና ንበሎ እስከ። ነዚ ዓቢ ኣምላኽ ንባርኮ፣ ነዚ ንጉስ ነገስታት ልዕል ነብሎ። ኣምላኽ ይመስገን። ሃሌሉያ። ኣብ መጽሓፍ ቅዱስና ብዙሓት ኣለዉ፣ ልዕሊ ነገራቶም ሕልፍ ኢሎም ንእግዚኣብሔር ዘግሃዱ ኣዝዮም ብዙሓት እዮም። ነታ ሱናማዊት ሰበይቲ እውን ንርእያ ኢና። ነገራታ ኣብ ቅድሚ ሰባ እንዳተዛረበት ኣይኮነትን ከይዳ፣ ሓሊፋ ንመን ከም ትዛረብ ትፈልጥ ነይራ እያ። እዚ እውን ንእግዚኣብሔር ክብሪ ሂብዎ እዩ። እዚ እውን ንእግዚኣብሔር ክሳዕ እዛ ሰዓት እዚኣ ብኡ ነዕብዮ ኣለና። ኣምላኽ ይመስገን። ኣባና እውን ታሪኽ ኣለዎ እግዚኣብሔር። ኣባና እውን ታሪኽ ኣለዎ። እነመስግነሉ ብዙሕ ነገር ኣለና። ሓሊፍና ነገራትና ዝሓለፍናዮ ብዙሕ እሞ፣ እዚ እውን ንእግዚኣብሔር ኣምላኽና ክንባርኾ ኢና። ኣምላኽ ይመስገን። ንሱ ዓቢ ኣምላኽ ስለ ዝኾነ፣ ንሱ ስልጡን ኣምላኽ ስለ ዝኾነ፣ ንሱ ግሩም መካር ስለ ዝኾነ፣ ንሱ መስፍን ሰላም ስለ ዝኾነ፣ ኣቦ ነመስግነካ ኣለና። እግዚኣብሔር ንባርኸካ ኣለና ኣቦ፣ ተመስገን ኢና ንብለካ። ልዕል በል ኤልሻዳይ ተመስገን። ልዕል በል ኣዶናይ ተመስገን። ሒዝናዮ ዝመጻናዮ ክእለት የብልናን ኣሕዋተይ፣ ሒዝናዮ ዝመጻናዮ ድማ ነገራት የብልናን። ኣብ ማእከልና ዘሎ የሱስ ጥራሕ እዩ። የሱስ እዩ ዘሎ። እሱ ንጉስ ነገስታት እዩ። ንሱ ኣምላኽ ኣማልኽቲ እዩ። ንሱ ጎይታ ጎይቶት እዩ። ንሱ በይኑ እዩ ዘሎ ኣብ ማእከልና። ነዚ ጎይታ እዚ ኢና ነዕብዮ። ተባረኽ ንበሎ፣ ልዕል በል ንበሎ። ኣምላኽ ይመስገን። ዓቢ ኢኻ ንበሎ። ስልጡን ኢኻ እግዚኣብሔር፣ ኤልሻዳይ ኢኻ ንስኻ። ተባረኽ፣ ከፍ በል ኣባ፣ ተመስገን። ነፍሲ ወከፍና ከናፍርና ንኽፈት። ኣምላኽ ይመስገን። ዓቢ ኢኻ ንበሎ እስከ። ነዚ ኣምላኽ እዚ ዘየመስገና ንመን ክነመስግን ኢና? ነዚ ኣምላኽ እዚ ዘይባረኽና ንመን ክንባርኽ ኢና? ሃሌሉያ። ተባረኽ፣ ተባረኽ መንፈስ ቅዱስ። ልዕል በል ኤልሻዳይ ኣምላኽ ተመስገን። ከፍ በል ኣባ፣ ብነገር ኩሉ ተመስገን፣ ብነገር ኩሉ ልዕል በል። ሃሌሉያ። እግዚኣብሔር ኣቦ ነመስግነካ ኣለና። ነፍሰይ ንእግዚኣብሔር ባርኺ ከም ተጻሓፈ እግዚኣብሔር ሎሚ ነፍስና ንኣኻ ትባርኸካ ኣላ፣ ንኣኻ ተዕብየካ ኣላ እግዚኣብሔር። ሃሌሉያ፣ ተመስገን። እስከ ሕጂ ድማ ስለ ሓደ ነገር ክንጽሊ ኢና። ሓደ ብውሉዱ ለሚሱ ዝተወልደ ቆልዓ ነይሩ። እዝስ ሓጢኣት ናይ ኣቦታቱ ድዩ? ሓጢኣት ናቱ ድዩ? ናይ መን ምዃኑ ኢሎም ሃዋርያት ምስ ሓተቱስ፣ ናይ ማንም ሓጢኣት ኣይኮነን፣ ክብሪ እግዚኣብሔር ክግለጽ ስለ ዝደለየ እዩ። ሎሚ ክብርኻ ኣባና ግለጽ ክንብሎ ኢና። እዚ ድኻም፣ እዚ ድንዛዘ፣ እዚ ኩሉ ንሪኦ ዘለና፣ እዚ ጉስቁልናስ ናትና እግዚኣብሔር ክብሩ ክገልጽ ስለ ዝደሊ ጥራሕ እዩ። ሎሚ ክብርኻ ግለጽ ክንብሎ ኢና። ኣባና ሎሚ ክብርኻ ግለጽ። ሎሚ ክብርኻ ኣባና ግለጽ ክንብሎ ኢና። ሎሚ ክብርኻ ኣባና ግለጽ። እንጽበዮ ክብርኻ ጥራሕ እዩ። ካብ ዘለናዮ ዘተንስኣና ክብሩ ጥራሕ እዩ። ካብ ኮፍ ዝበልናዮ ዘተንስኣና ክብሩ ጥራሕ እዩ። የሕዋተይ፣ ይስሐቅ ካብ ጎዳጉዲ ናብ ጎዳጉዲ ክክዕት እንከሎ ሓደ ነገር እዮም ኢሎሞ ነገስታት፣ እግዚኣብሔር ምስኡ ስለ ዘሎ ኪዳን እተወልና ኢሎሞ። ሎሚ ክብሪ እግዚኣብሔር ኣባና ክወርድ፣ ሎሚ እግዚኣብሔር ኣባና ክገሃድ፣ መንፈስ ኣምላኽ ኣባና ክገሃድ። እዚ ንሃልፎ ዘለና እግዚኣብሔር ክብሩ ኣባና ክገልጽ ስለ ዝደለየ እዩ። ሎሚ ሕልፍ ኢልና፣ ካብ ነገራትና ሕልፍ ኢልና፣ ነቲ ምንጭና ዝኾነ ክርስቶስ ኣብኡ ክንጽጋዕ ኢና፣ ናብኡ ኢና ንቐርብ። ሎሚ ክብርኻ ግለጽ ኣባና። ሎሚ ክብርኻ ግለጽ፣ ሰማያትና ይከፈት። ሎሚ ክብርኻ ግለጽ ክንብሎ ኢና። ኣምላኽ ይመስገን። ከም ጉባኤ ክብርኻ ግለጽ፣ ከም ውልቂ ክብርኻ ግለጽ። ሎሚ ነታ ዝተዳለወት ነፍሲ እግዚኣብሔር ሰናይ እዩ። ሎሚ ነታ ትጽበዮ ነፍሲ እግዚኣብሔር ሰናይ እዩ። ሎሚ ሓደ ነገር ኢና ንጽበ፣ ክብሩ ጥራሕ ኢና ንጽበ። ክብርኻ ንጽበ ኣለና። ክብርኻ ግለጽ እግዚኣብሔር። ኣብ ህይወተይ ክብርኻ ግለጽ፣ ኣብ ጉባኤ ክብርኻ ግለጽ፣ ከም ምድሪ ከም ህዝቢ ድማ ክብርኻ ግለጽ እግዚኣብሔር። ነፍሲ ወከፍና ኣፍና ንኽፈት፣ ከናፍርና ንኽፈት፣ ክብሪ እግዚኣብሔር ንድለ። እሱ እዩ ካብ ኩሉ ገልጠምጠም ከውጻና ዝኽእል። ካብቲ ሓሳብ ስጋ ዘውጻና ንክብሪ እግዚኣብሔር ጥራሕ እዩ። ኣብ ክብሩ እንተ ሃሊና ጥራሕ እዩ ካብ ኩሉ ነገር ንወጽእ። ካብ ምንኣስን ካብ ምዕባይን ካብ ምድፍፋዕን ንወጽእ። ክብሩ ጥራሕ እዩ ከውፃና ዝኽእል ሎሚ። ክብርኻ ኣብሃና ኣብ ህይወተይ ግለጥ፣ ክብርኻ ኣብ ህይወት ኣሕዋተይ ግለጥ፣ ክብርኻ ኣብ ጉባኤ ግለጥ። እግዚኣብሔር ሎሚ ክብርኻ ግለጥ። ኣባኻ ንጽበዮ ክብርኻ ጥራሕ እዩ። እግዚኣብሔር ክብርኻ ግለጥ። ሎሚ ሓድሽ ክብሪ ርኢና ክንወፅእ፣ ሓድሽ ክብሪ፣ ሓድሽ ነገር ረኺብና ክንወፅእ ሎሚ ክብርኻ ግለጥ ኣብ ህይወተይ ንበሎ። ሎሚ ክብርኻ ግለጥ ኣብ ህይወተይ ንበሎ። ኣምላኽ መስገን። ነፍሲ ወከፍ ካብ ዘለናዮ ተንሲእና ክብሪ ኣምላኽ ክንጸባበ፣ ሓሳብ ኣምላኽ ክግለጥ ሎሚ በኢየሱስ ክርስቶስ ስም ኣብ ህይወተይ ክብርኻ ግለጥ። ካብ ድኻመይ ዘተንስኣኒ ክብሪ እግዚኣብሔር ጥራሕ እዩ። ካብ ዘለኒ ናይ ስጋ ሓሳብ ዘውፅኣኒ ክብሪ እግዚኣብሔር ጥራሕ እዩ። ሎሚ ክብርኻ ግለጥ ኣብ ህይወተይ። ሎሚ ክብርኻ ግለጥ ኣብ ናብራይ። ሎሚ ክብርኻ ግለጥ ኣብ ቤተ ክርስቲያነይ። ሎሚ ክብርኻ ግለጥ ኣብ ምድረይ ንበል። ኣምላኽ መስገን። ክብሪ እግዚኣብሔር ጥራሕ እዩ ዘውፅኣና። ነቶም ኣብ ራእይ ዮሃንስ ዘለዉ ቅዱስ፣ ቅዱስ፣ ቅዱስ ክብልዎ እንከለዉ ሓድሽ ክብሪ እዮም ዝርእዩ። ሓድሽ ክብሪ እናረኣዩ እዮም ጸጽባሕ ዘይደኽሙ ዘይሕለሉ። ሎሚ ክብርኻ ኣርእየና፣ ክብርኻ ኢና ንደሊ መንፈስ ቅዱስ። ሎሚ እግዚኣብሔር ኣቦ ክብርኻ ንደሊ ኣለና። ከም ጉባኤ ክብርኻ ንደሊ ኣለና። ከም ህዝቢ ክብርኻ ንደሊ ኣለና። ከም ውልቂ ክብርኻ ንደሊ ኣለና። እግዚኣብሔር ሎሚ ክብርኻ ናፍቆትና ክብርኻ እዩ። ሎሚ ካልእ እንደልዮ ነገር የብልናን። ኣብዚ መምፀኢና እውን እግዚኣብሔር ክብርኻ ጥራሕ እዩ። ክብርኻ ንደሊ ኣለና። ኣብዚ ጽባሕ እዚ ክብርኻ ኣብ ህይወትና ሎሚ ክገሃድ ንጽሊ ኣለና። ሎሚ ክብሩ ዝደሊ እግዚኣብሔር ነታ ዝተዳለወት ነፍሲ እግዚኣብሔር ክራኸባ ብግዲ እዩ። ኣምላኽ መስገን። ሎሚ ንክብሪ ኣምላኽ ንጽማእ። ካልእ ኣይንድለ እስከ ሎሚ ኩሉ ነንግፎ በቃ ንሕደጎ፣ ክብሪ እግዚኣብሔር ግና ንጸበ። ኣሕዋተይ፣ ዓለም ምልእታ ጫውጫው ትብል ኣላ፣ ግና ክብሪ እግዚኣብሔር እንተዘይገላጊልና ማንም ኣይገላግለናን እዩ። ሎሚ ክብሪ እግዚኣብሔር እንተዘይመፁ ማንም ነገር ኣየውፃናን እዩ። ሎሚ ክብርኻ ግና ኣብ ህይወትና፣ ክብርኻ ኣብ ጉባኤና፣ ክብርኻ እግዚኣብሔር ኣቦ ንደሊ ኣለና። ከም ህዝቢ ንደሊ፣ ከም ጉባኤ ንደሊ፣ ከም ውልቂ ድማ ክብርኻ ንደሊ ኣለና እግዚኣብሔር። በጌታ በኢየሱስ ክርስቶስ ስም ሎሚ ኣብዚ ጉባኤ እዚ ክብርኻ ንደሊ ኣለና። ሎሚ ኣብዚ ጉባኤ እዚ ክብርኻ ንደሊ ኣለና። ሎሚ ኣብዚ ጉባኤ እዚ ክብርኻ ንደሊ ኣለና ኣቦ። ሎሚ ክብርኻ ንደሊ ኣለና ኣባ። መንፈስ ቅዱስ ሎሚ ክብርኻ ንደሊ ኣለና። እታ ሱናማዊት ሰበይትስ ንሰብ ኣይነገረትን ድኻማ፣ ዝሞታ ነገር ንሰብ ኣይነገረትን። ኣብ ዝሓተታ ኩሉ ደሓን እዩ ጥራሕ ትብሎ ነይራ። ናብ መን ከም ተምጽኦስ ትፈልጥ ነይራ እያ። ንመን ከም ትህቦ ትፈልጥ ነይራ እያ። ሎሚ ክብሪ እግዚኣብሔር እንተዘየውፂና፣ ናብ ክብሪ እግዚኣብሔር እንተዘይመፂና ምንም ነገር ከውፃና ዝኽእል የለን። ካብ ሓሳብ ስጋ፣ ካብ ምድፍፋእ ዘውፃና ክብሪ እግዚኣብሔር ጥራሕ እዩ። ካብ ዓለማውነት ዘውፃና ክብሪ እግዚኣብሔር ጥራሕ እዩ። ሎሚ ክብርኻ ይደሊ ኣለኹ። ሎሚ ክብርኻ ይደሊ ኣለኹ ከም ጉባኤ። ሎሚ ክብርኻ ይደሊ ኣለኹ ከም ህዝቢ። ሎሚ ክብርኻ ይደሊ ኣለኹ ከም ውልቂ። መንፈስ ቅዱስ ኣቦ፣ ሎሚ እግዚኣብሔር ኣቦ ተንክፈና ነፍሲ ወከፍና። ሎሚ ክብርኻ እግዚኣብሔር ነፍሲ ወከፍና ክብርኻ ንደሊ ኣለና። ሎሚ ነፍሲ ወከፍና እግዚኣብሔር ኣባ ካልእ ንብሎ የብልናን። ካብ ክብርኻ ዝዓቢ ነገር ድማ የለን። ሎሚ መንፈስ ቅዱስ ክብርኻ ንደሊ ኣለና። ነፍሲ ወከፍና ካብ ሓጢኣት፣ ካብ ዝኣስረና ዘበለ ዘውፃና ክብርኻ ጥራሕ እዩ። ሓይልኻ ጥራሕ እዩ፣ ክብርኻ ጥራሕ እዩ። ሎሚ ክብርኻ ኣብዚ ጉባኤ እዚ ይውረድ። ሎሚ ክብርኻ ኣብዚ ጉባኤ እዚ ይውረድ። ሎሚ እግዚኣብሔር ኣባ ክብርኻ ይውረድ። ኣብ ሓሳባትና ክብርኻ ይውረድ። ኣብ መገድና ክብርኻ ይውረድ። ኣብ ኣገልግሎትና ክብርኻ ይውረድ። መንፈስ ቅዱስ ክብርኻ ንደሊ ኣለና። እግዚኣብሔር ኣቦ ንስኻ ዓቢ ኣምላኽ ኢኻ። ማንም ንማንም እግዚኣብሔር ዝሓልፎ የለን። ክብርኻ ማዕረ እግዚኣብሔር። ሎሚ ብሽም የሱስ ክርስቶስ ስም ክብርኻ ኣብዚ ጉባኤ እዚ ይውረድ። ክብርኻ ኣብዚ ጉባኤ እዚ ይውረድ። ክብርኻ ኣብዚ ጉባኤ እዚ ይውረድ። በኢየሱስ ክርስቶስ ስም ስልጣን ኣባ መንፈስ ቅዱስ ኣብ መዛምራን ናትና ክብርኻ ይውረድ። ኣብ ናይ ህፃናት እግዚኣብሔር ኣገልግሎት ክብርኻ ይውረድ። ሎሚ ብማዕረ ክንትንስእ እግዚኣብሔር ክብርኻ ይውረድ። እግዚኣብሔር ማንነትና ክንድርቢ ክብርኻ ይውረድ። ክብርኻ ይውረድ መንፈስ ቅዱስ። ክብርኻ ንጽበ ኣለና። ማንንም ኣይንጽበይን ኢና። ክብርኻ ግን ኣብዚ ጉባኤ እዚ ይገሃድ። ብሩኽ መንፈስ ቅዱስ ኣቦ ኣዚና ነመስግነካ ኣለና። ብሓቂ ንስኻ ዓብ ኣምላኽ ስለ ዝኾንካ፣ ንስኻ ስልጡን ኣምላኽ ስለ ዝኾንካ፣ ከማኻ ዝመሰለ ኣምላኽ ስለ ዘየሎ፣ ከማኻ ዝመሰለ ንጉስ ስለ ዘየሎ ኣዚና ንባርኸካ ኣለና። እግዚኣብሔር ኣቦ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዋ ዝበልካና ኣብ ኣምላኽ ካብ ኣብዚ ዓለም እዚ ዘውፃና ክብርኻ ጥራሕ እሞ ሎሚ እዚ ጉባኤ እዚ እግዚኣብሔር ኣቦ ካብ ዓለማውነት ካብ ዝተፈላለየ ዘውፃና ክብርኻ ኣብ ልዕሌና ይውረድ። ኣባ መንፈስ ቅዱስ ተመስገን። ኣዚና ነመስግነካ ኣለና ኣብ ኣምላኽ፣ ኣዚና ንባርኸካ ኣለና ስልጡን ኣምላኽ ተመስገን። ስለ ምሕረትካ ተባረኽ፣ ስለ ኩሉ ጉስነትካ ልዕል በል እግዚኣብሔር ተመስገን። ነፍሲ ወከፍና እስከ ካብቲ ዘለናዮ ተንሲእና ንእግዚኣብሔር ክንባርኾ ኢና፣ ልዕል ክነብሎ ኢና። ኣምላኽ መስገን ዓብዪ ኢኻ ክንብሎ ኢና። ብሓቂ ኣብ ቅድሚ እዚ ንጉስ ነገስታት ኢና ቆምና ዘለና። ሃሌሉያ፣ ሃሌሉያ። ንሱ ንጉስ እዩ፣ ንሱ ጎይታ እዩ። ሃሌሉያ። መንፈስ ቅዱስ ለንቅነ ሓደ ቃል መሃር ነይረ። ኣምላኽ መስገን ዳንኤል ሲ ኣብ ኣፍ ኣናብስ ክድርበን ከሎ ሓደ ነገር ኢሉ፣ ዳንኤል ኣለኻ ዶ ምስ በሎስ ሓደ ነገር ኢሉ፣ ኣብ ቅድሜኻን ኣብ ቅድሚ ኣምላኸይን ስለ ዘይበደልኩስ መልኣኽቲ ልኢኹ ከናፍሩ ዓፀወለይ ኢልዎ። ብሓቂ ንምጉትና ዝማጎት እግዚኣብሔር እዩ። ሓንትስ ክብሩ ጥራሕ ይምጻእ፣ ሓንትስ ክብሩ ጥራሕ ይምጻእ። ስለዚ ነዚ ጎይታ እዚ ክንባርኾ ኢና። ዓብዪ ኢኻ ንበሎ እስከ። እዚ ንጉስ ነገስታት ስሌና ደው ዝብል፣ ስሌና ዝጣበቕ፣ ስሌና ኩሉ ነገር ክመልእ ደው ዝበለ ኣምላኽ፣ ሓንትስ ድለዩኒ ጥራሕ ዝበለ፣ ሓንትስ ድለዩኒ ጥራሕ ዝበለ ኣምላኽ ስምካ ይባረኽ። ክንባርኾ ኢና። ኣምላኽ መስገን ስለ ምሕረትካ ተመስገን፣ ስለዛ ግዜ እዚኣ ተባረኽ። ክብሪ ኩሉ ንዓኻ ይኹን። ስለ ዕቤትካ፣ ስለቲ ኩሉ እግዚኣብሔር ኣቦ ኣባና ዝገበርካዮ ሰናይ ነገር ተመስገን። ተባረኽ ንበሎ እስከ። ነፍሲ ወከፍ ክብሪ ይሃቦ ነዚ ጎይታ እዚ። ነፍሲ ወከፍ ልዕል በል ንበሎ። ኣምላኽ መስገን። ሃሌሉያ። መንፈስ ቅዱስ ተመስገን የኔ ጌታ። ከፍ በል ኣባ ተመስገን። ስምካ ይባረኽ፣ ስምካ ይባረኽ ንጉስ ነገስታት። ስለ ምሕረትካ፣ ስለ ክብርኻ ተመስገን፣ ስለ ጉስነትካ ተመስገን፣ ስለቲ ኣባና ዘለካ ጽቡቕ ነገር ተመስገን። ስምካ ይባረኽ። ተባረኽ ንበሎ እስከ ነዚ ጎይታ ጎይቶት። ብሓቂ ኣብዚ ቅድሚ እዚ ዓብዪ ኣምላኽ ኢና ደው ኢልና ዘለና። ኣብ ቅድሚ ማንም ኣይኮነን፣ ኣብ ቅድሚ እዚ ዓብ ኣምላኽ ኢና ደው ኢልና ዘለና። ተመስገን፣ ተመስገን ንጉስ ነገስታት፣ ተመስገን ኤልሻዳይ ኣምላኽ ተባረኽ። ከፍ በል ኣባ ተመስገን፣ ስለ ኩሉ ነገር ተባረኽ። እግዚኣብሔር ነመስግነካ ኣለና፣ ንባርኸካ ኣለና። ኤልሻዳይ ተመስገን፣ ዓብዪ ኢኻ እሞ ተመስገን፣ ስልጡን ኢኻ እሞ ተመስገን። ንባርኸካ ኣለና። በረኸት ካብ ልዕሌና ስለ ዘሎ፣ ጉስነት ካብ ልዕሌና ስለ ዘሎ ተመስገን። ሃሌሉያ። ነመስግነካ ኣለና ስለቲ ዘይውዳእ ኣባታዊ ፍቕርኻ ተመስገን፣ ስለቲ ዘይውዳእ ምኽርኻ ተመስገን፣ ስለ ዘይውዳእ ጥበብካ ተመስገን፣ ስለቲ ዘይውዳእ ፍልጠትካ ተመስገን። ኣቦ ነመስግነካ ኣለና፣ ንባርኸካ ኣለና። ኤልሻዳይ ኣምላኽ ተመስገን። ኣቦ ከማኻ ዝበለ ኣምላኽ የለን፣ ከማኻ ዝበለ ንጉስ የለን እሞ ነመስግነካ ኣለና። ስምካ ልዕል ይበል ኣባዬ፣ ነመስግነካ ኣለና። ተባረኽ ኣባዬ። ምስጋና፣ ምስጋና ክብሪ፣ ምስጋና፣ ምስጋና ክብሪ ለአምላካችን ለእግዚአብሔር። ምስጋና፣ ምስጋና ክብሪ፣ ምስጋና፣ ምስጋና ክብሪ ለአምላካችን ለእግዚአብሔር። ምስጋና፣ ምስጋና ክብሪ፣ ምስጋና፣ ምስጋና ክብሪ ለአምላካችን ለእግዚአብሔር፣ ለአምላካችን ለእግዚአብሔር። ሃሌሉያ ኢየሱስ። ኢየሱስ ተመስገን። ሳለን እግዚአብሔር አሰበን በፋንድያ ላይ ከፍ ከፍ አረገን በሕይወት መዝገብ ላይ ስማችንን ጻፈው። የናዝሬቱ ኢየሱስ ምስጋና ይድረሰው። በሕይወት መዝገብ ላይ ስማችንን ጻፈው። የናዝሬቱ ኢየሱስ ምስጋና ይድረሰው። ምስጋና፣ ምስጋና፣ ክብር፣ ምስጋና፣ ምስጋና፣ ክብር ለአምላካችን ለእግዚአብሔር፣ ለአምላካችን ለእግዚአብሔር። ኃጢአተኞች ሳለን እግዚአብሔር አሰበን፣ ከፋንድያ ላይ ከፍ ከፍ አረገን፣ በሕይወት መዝገብ ላይ ስማችንን ጻፈው። የናዝሬቱ ኢየሱስ ምስጋና ይድረሰው። በሕይወት መዝገብ ላይ ስማችንን ጻፈው። የናዝሬቱ ኢየሱስ ምስጋና ይድረሰው። ምስጋና፣ ምስጋና፣ ክብር፣ ምስጋና፣ ምስጋና፣ ክብር ለአምላካችን ለእግዚአብሔር፣ ለአምላካችን ለእግዚአብሔር። ምስጋና፣ ምስጋና፣ ክብር፣ ምስጋና፣ ምስጋና፣ ክብር ለአምላካችን ለእግዚአብሔር። ሃሌሉያ፣ እግዚኣብሔር ተመስገን። ስምካ ይባረኽ የኔ ጌታ፣ ተመስገን። ዓቢ ስለ ዝኾንካ ተመስገን። ኤልሻዳይ ስለ ዝኾንካ ተመስገን። ስልጡን ስለ ዝኾንካ ተመስገን። ብሓቂ ንስኻ ዓቢ ኣምላኽ ኢኻ እሞ ተመስገን። ነመስግነካ ኣለና እግዚኣብሔር። ዓቢ ኢኻ እግዚኣብሔር። ንስኻ ግርማዊ ኣምላኽ ኢኻ፣ ተመስገን። ንስኻ ዘለኣለማዊ እግዚኣብሔር ኢኻ፣ ተመስገን። ንኣና እውን እግዚኣብሔር ክቡራት ጌርካና ኢኻ እሞ ተመስገን። ነመስግነካ ኣለና እግዚኣብሔር። ሎሚ ከናፍርና ብምስጋና ክኽፈት፣ ከናፍርና ብእልልታ ክኽፈት፣ ከናፍርና ብመዝሙር ክኽፈት እግዚኣብሔር ዕድል ሂብካና ኢኻ እሞ ተመስገን። ነመስግነካ ኣለና እግዚኣብሔር። ተባረኽ ኢና ንብለካ እግዚኣብሔር። ዝመስለካ ስለ ዘየሎ፣ ዝወዳደረካ ስለ ዘየሎ እግዚኣብሔር፣ ኣዚኻ ዓቢ ኢኻ፣ ኣዚኻ ዓቢ ኢኻ እግዚኣብሔር። ዓቢ ኢኻ ንብለካ ኣለና እግዚኣብሔር። ከም ጉባኤ ዓቢ ኢኻ ንብለካ ኣለና። ከም ውልቂ ዓቢ ኢኻ ንብለካ ኣለና እግዚኣብሔር። ዓቢ ኣምላኽ ስለ ዝኾንካ፣ ወዳጀ ማዕሙቕ፣ ንኹሉ ትምርመር፣ ብሓደ ግና ዘይትምርመር ዓቢ ኣምላኽ፣ ኣዚና ነመስግነካ ኣለና። ብሓቂ ተመስገን እግዚኣብሔር። ከም ድኻምና ዘይኮነስ፣ ከም ብርታዐኻ እግዚኣብሔር ደው ኣቢልካና ኢኻ እሞ ተመስገን። ከም ፍልጠትና ዘይኮነስ፣ ከም ዕቤትካ ደው ኣቢልካና ኢኻ እሞ፣ ትምክሕትና ንስኻ ኢኻ፣ ትውክልትና ንስኻ ኢኻ፣ ፍርድና ድማ ንስኻ ኢኻ እግዚኣብሔር። ኣዚና ነመስግነካ ኣለና። እግዚኣብሔር ተባረኽ ኢና ንብለካ፣ ልዕል በል ኢና ንብለካ። እግዚኣብሔር ተመስገን፣ ተመስገን፣ ተባረኽ የኔ ንጉስ፣ ንጉስ ተመስገን። ስምካ ይባረኽ እግዚኣብሔር። ሃሌሉያ፣ ተመስገን። ሕጂ ድማ እስከ ስለ እሱራትና ክንጽሊ ኢና። ስለ ናትና ረድኤት ዝጽበዩ፣ ናይ ቅዱሳን ጸሎት ዝጽበዩ እሱራትና ስሊኦም ክንጽሊ ኢና። ንሶም ከይተሓለሉ ንእግዚኣብሔር ከኽብርዎ ኣብቲ ጎዳጉዲ ኮፍ ኢሎም ተኣሚኖም ደለው፣ ሎሚ ድማ ሓይሊ ክመጾም ክንጽሊ ኢና። ሓይሊ ክወርድ ኣብ ልዕሊኦም ክንጸሊ ኢና። ሃሌሉያ። ሓይልኻ ኣብ ልዕሊኦም ይምጻእ ክንብል ኢና። ፍርድኻ ኣብ ልዕሊኦም ይምጻእ ክንብል ኢና። ዝምካሕስ ብእግዚኣብሔር ዳ ይመካሕ፣ በቲ ፍርዲ ዝገብር፣ በቲ ምሕረት ዝገብር ኣምላኽ። ሎሚ ትምክሕትና ንስኻ ኢኻ እሞ ስለ እሱራትና ኣብ ቅድሜኻ ንቐርብ ኣለና። መንፈስ ቅዱስ ሎሚ ፍትሒ ክተውፅኣሎም፣ ሎሚ ረድኤት ክትኮኖም፣ ሎሚ ሓይሊ ክትኮኖም ኣብ ቅድሜኻ ንእሱራትና ሒዝና ንቀርብ ኣለና። ኣብ ምድርና ዘለዉ እሱራት እግዚኣብሔር ኣቦ፣ ኣብ ምድርና ዘለዉ ቅዱሳን እግዚኣብሔር ናባኻ እግዚኣብሔር ሒዝና ንቀርብ ኣለና። ሎሚ ሓይሊ ክትኮኖም፣ ሎሚ ብርታዔ ክትኮኖም፣ ሎሚ እምነቶም ክዓቢ፣ ንብዙሓት ድማ ንምድሓን ክኾኑ፣ ንብዙሓት ድማ ንምምላስ ክኾኑ፣ ሎሚ በኢየሱስ ክርስቶስ ስም ስለ ስምካ ዋጋ ንዝኸፍሉ እሱራትና ናባኻ ሒዝናዮም ንቐርብ ኣለና። ሎሚ ሓይሊ ኩኖም ክንብሎ ኢና። ሎሚ ሓይሊ ኩኖም በቃ። ሎሚ ረድኤት ኩኖም። ሎሚ ፍርዲ ውፃእዮም፣ ፍትሒ ይውፃእ ኣብ ልዕሊኦም። ፍትሕኻ ይውፃእ እግዚኣብሔር። ሎሚ ማዕፀው ኣስራዚ ሎሚ ሓሸምሸም ይበል። ዝደኸሙሉ ሎሚ ብርታዐ ይኹን። ኣብ ጥዕንኦም ሎሚ እግዚኣብሔር ኣባ ምጥዓይ ክኸውን፣ ፍንሕንሕ ክኸውን፣ ሓይሎም ክሕደስ ሎሚ ክንጽሊ ኢና። ነፍሲ ወከፍ ስለዞም እሱራት ንጴጥሮስ ሓደ ነገር እዩ። ተኣኪቦም ስለ ጴጥሮስ እንዳጸለዩ ብድንገት ጴጥሮስ ድማ ኣብቲ ኣፍ ደገ ናይቲ ጸሎት ቤት ክኩሕኩሕ እንከሎ ንርኢ። ሎሚ ኣብዚ ዝጸለናዮ ንኦም እግዚኣብሔር ፍትሒ ከም ዘውፅኣሎም ኣሚንና ክንጽሊ ኢና። ሎሚ ማእሰርቶም ከም ዝፍታሕ ኣሚንና ክንጽሊ ኢና። ነፍሲ ወከፍ ስለዚኦም እሱራት ከም መተኣስርቶም ኮይንና ሎሚ ክንጽሊ ኢና። ኣምላኽ ይመስገን። ሃሌሉያ። እግዚኣብሔር መንፈስ ቅዱስ ሎሚ ፍትሒ ይውፅኣሎም። ሎሚ ምሕረት ይርከቡ እግዚኣብሔር። ሎሚ ደገ ማእሰርቶም ሎሚ ይከፈት። ሎሚ በኢየሱስ ክርስቶስ ስም ስልጣን ኣውያቶም ይሰማዕ እግዚኣብሔር። ሎሚ እግዚኣብሔር መስዋዕቶም ይሰማዕ እግዚኣብሔር። ሎሚ ዋጋ ንዝኸፈልዎ ሎሚ እግዚኣብሔር ፍትሒ ይውፅኣሎም። ኣባ ከም ውልቂ ጽሊ ኣለኹ፣ ከም ማሕበር ንጽሊ ኣለና። እግዚኣብሔር ኣብ ቅድሜኻ ቀሪብና ኣለና። ስለዞም እሱራት እዚኦም፣ ስለዞም ዋጋ ንዝኸፍሉ እዚኦም እግዚኣብሔር ኣባ መንፈስ ቅዱስ ሎሚ ፍትሒ ክተውፅኣሎም ንጽሊ ኣለና። ኣብ ምድሪ ዘለዉ ቅዱሳን እግዚኣብሔር ሎሚ ፍትሒ ክተውፅኣሎም ንጽሊ ኣለና። መወዳእታ ክኸውን እግዚኣብሔር ንጽሊ ኣለና። ሎሚ ጎዳጉዲ እግዚኣብሔር ክኽፈት እግዚኣብሔር መንፈስ ቅዱስ ሓይልኻ ኣብ ልዕሊኦም ክመጽእ ንጽሊ ኣለና። እግዚኣብሔር ኣቦ በኢየሱስ ክርስቶስ ስም ሰማያቶም ይከፈት፣ ኣየራቶም ይከፈት። ሎሚ ድምፅኻ ኣብ ልዕሊኦም ይምጻእ። ሎሚ እግዚኣብሔር መንፈስ ቅዱስ ፍትሒ ይውፅኣሎም። ስለዞም እሱራት ፍትሒ ይውፅኣሎም። ስለዞም እግዚኣብሔር ዋጋ ንዝኸፍሉ ኣቦታትና ፍትሒ ይውፅኣሎም። ሎሚ በኢየሱስ ክርስቶስ ስም ስልጣን ብጽድቅኻ እግዚኣብሔር፣ ብምሕረትካ እግዚኣብሔር ሎሚ ፍትሒ ይውፅኣሎም። ሎሚ ጎዳጉዶም ይከፈት። ሎሚ ሰማያቶም ይከፈት። ሎሚ እግዚኣብሔር መቁሖም ይሰበር። ሎሚ በኢየሱስ ክርስቶስ ስም ስልጣን ነቲ ንኦም ኣትዒቱ ሒዙ ዘሎ ነገራት ሎሚ እግዚኣብሔር ምንቕናቕ ይኹን። ሎሚ መሰረት ናይቲ ቤት እቲ ይነቓነቕ። ሎሚ በኢየሱስ ክርስቶስ ስም ስልጣን እግዚኣብሔር ሓይልኻ ኣብ ልዕሊ እዞም እሱራት እዚኦም ይምጻእ እግዚኣብሔር። ኣባ መንፈስ ቅዱስ እምነቶም ይዕበ እግዚኣብሔር። ኣቦ ሓይሎም ይተሓደስ እግዚኣብሔር። ሎሚ በኢየሱስ ክርስቶስ ስም ስልጣን ሰማያትና ይከፈት። መንፈስ ቅዱስ ሎሚ እግዚኣብሔር ናይ ምድርና ነገር እግዚኣብሔር መወዳእታ ይግበረሉ። መወዳእታ ይኹን እግዚኣብሔር፣ መወዳእታ ይኹን እግዚኣብሔር። ኣባ ሎሚ እግዚኣብሔር ኣቦ ከም ቅዱሳን ከም ማሕበር እግዚኣብሔር ኣቦ ስለዚ ህዝቢ እዚ እግዚኣብሔር ስለ ህዝብና እግዚኣብሔር ኣቦ ኣብ ቅድሜኻ ንቐርብ ኣለና። እግዚኣብሔር መንፈስ ቅዱስ ሎሚ መንፈስ ቅዱስ መወዳእታ ስለ ትገብር ተመስገን። እግዚኣብሔር ተመስገን፣ ነመስግነካ ኣለና። እግዚኣብሔር ንባርኸካ ኣለና። ድምፅና ስለ ድሰማዓካ እግዚኣብሔር ኣቦ መንፈስ ቅዱስ ነመስግነካ ኣለና። ስምካ ይባረኽ ንጉስ ነገስታት፣ ኣዚኻ ልዕል በል እግዚኣብሔር ተመስገን። ምሕረትካ ስለ ዝበዝሓልና ተባረኽ። ሕጂ ድማ ብመዝሙር ንእግዚኣብሔር ክንባርኾ ኢና። ኣምላኽ ይመስገን።